سلام تعنا باللي خبركم تخطاتلتي تلفزيون دبصانه تግራይ ዕለታዊ ዜና እንሆ ኣብ ትግራይ ካብ ዘለዋ ትካላት ጥዕና እተን ልዕሊ 80 ሚእታዊ ከም ዝዓነዋ ተገሊጹ ስርዓት ጥዕና ትግራይ ኣብ ምምዕባል ካብ ዝርከባ ሃገራት ብጥሬቱን ትሕዝቱን ቅድሚት ዝስራዕ ከም ዝነበረን ሕዝግና ብፋሽስቲ አብይ አሕመድን መላፍንቱ ሓይልታት ወረርትን ከም ዝዓነወ ሰሙናዊ ሕታ መንግስት ትግራይ ኣፍሊጥሎም ቢሮ ጥዕና ትግራይ ኣብ 73 ወረዳታት ኣብ ዝርከባ 200 ትካላት ጥዕና ዘካይዶም በኣታዊ ዳህሳስ እዋናዊ ኩነታት ስርዓት ጥዕና ትግራይ ከም ዝሕብሮም እተን ልዕሊ 80 ሚእታዊ ኮነ ተባሂሉ ከዓንዋ ተገይሩሎም እቶም ወረርቲ ብፍላይ እተን ኣብ ገጠር ንዝርከበ ሓረስታይ ትግራይ የገልግላ ዝነበራ ትካላት ጥዕና ትኩረት ገይሮም ከም ዘዕነውንን በዚ ዝተልዓለ ፋሽስቲ አብይ ህዝብ ትግራይ ኣብተን በበጀት ፌደራል መንግስቲ ዝመሓደራን ሕዚ በጀተን ዝተቋረፀን ክልተ ሆስፒታላት ጽግዕተኛ ክኸውን ከም ዝገበሮን እትሕታም ኣመልኪቱሎም ትካል ጥዕና ትግራይ ግልጋሎት ስነ ተዋልዶም ክንክን ኣዴታትን ከይህባን ንግዳ ጾታዊ መጥቃዕቲ ድማ ከይሕክማን ተባሂለን ከዓንዋ ከም ዝተገብረን ዝነበረን ናውቲ ላብራቶሪ ድማ ከም ዝዓነወን ሰሙናዊ ሕታም መንግስት ትግራይ ኣመልኪቱሎም ፋሽስቲ አብይ አሕመድ ኣብ ልዕሊ ህዝቢ ትግራይ ብሰንኪ ዝወልዖ ኩናት ዞባ ቀርኒ አፍሪካ ናብ ቅልውላው ከም ዝኣተወ ተገሊጹሎም መንግስት ትግራይ ኣብ መወዳእታት ዝሓለፈ ዓመት መረፃ ድሕሪ ምክያዱ ምስ ጉጅለ ፋሽስቲ አብይ ዝነበረ ጎንፂ ከም ዝተጋደደን እቲ መረፃ ምስ ተኻየደ ድሕሪ ከባቢ 2 ወርሒ ድማ ኩናት ትግራይ ከም ዝተወልዐን ዘዘኻኸረ ዶቸበለ እቲ ኩናት እንትጅምር ሓይልታት ጉጅለ ፋሽስቲ አብይ ንሰራዊት ትግራይ ዝሰዓርዎ መሲሎም ከም ዝተረኣዩን ድሓር ግና ዝሕንኽ ስዕረት ከም ዝበፅሖምን ንጹር ኮይኑሎ ብምባል ጸብጺቡሎም ኣብ ኩናት ዝተሰዓረ ፋሽስቲ አብይ ሰብኣዊ ሓገዝ ናብ ትግራይ ከይኣቱ ብምኽልካል 900,000 ወገናት ንሰብ ስራሕ ጥሜት ከም ዝተቃልዐም ግልጋሎት ስልኪ ኢንተርኔትን ባንክን ከም ዝተዓፀወ ምስ መላፍንቱ ሓይልታት ወረርቲ ኮይኑ ድማ ዘስካሕክሕ ግፍዕታት ጅምላዊ መርሸንትን ጾታዊ ዓመፅን ከም ዝፈጸመን ንብረት ከም ዝገበተን እቲ ዜና ሓቢሩሎም ኤርትራ ኣብ ጎኒ ፋሽስቲ አብይ ተሰሊፋ ንትግራይ ከም ዝወረረት ኢትዮጵያን ሱዳንን ድማ ደቡባዊ ምስሓብ ዝፈጠሮ ጎንፂ ኣብ ከቢድ ውጥረት ከም ዝርከባን አብይ ግድብ ህዳሴ ድማ ኻሊእ መንቀል ግርጭት ከይኸውን ተሰጊኡ ከም ዘለውን እቲ ጸብጻብ ወሲኹ ሓቢሩሎም ብኹናት ዝዓነወት ትግራይ ዳግም ንምህናጽ ቁጠባኣ ዝተርንዐን ሰላማ ዝተሓለወን ትግራይ ጋህድን ምግባር ኩሉ ትግራዋይ ንኽረባረብ ጻውዒት ቀሪብሎም ኣብዚ ጉዳይ ዘዋደድናዮ ጸብጻብ ኣሎ ከም ስዕብ ክንቐርበልኩም بمسارات منجست تجري زجبرو تصاوعيت أما العالم زركبو دياسبورا تجارو بوانا نتزسات في اللوزلو أنا نتجري بزبل تيمان نتخيل زركب متأخخاب إتوت مخت خلتم حزون محبر لمعات تجري أبديسين كبابي أن نزلو تجارو اتناي متأخخاب إتوت نقد صلوا اليوم علامات متأخخاب حجز إتوت توكالي محبر لمعات تجري أي تم برهتو تفري كم زسعب يبرهره أمريكا درجة حرين كله بتعمل صبوا إذنه بس خبابين أول صبوا الله كل تجراوي باستفادة من جدي يدي حوس الليو ياو كافتي مرحتنا زولوه في دكتور دبرسيان سنكنا كافزنا اتكنا كافصلاتنا زبل جرحه بسمين أمريكا دركب دياسبراون نوع تقبلوا إنكاس أصل الليو صبوا منكس أسي جبر الليو ناكلو باستخدام متن يدي حوس الليو يا أب حزي أب خبابينا ذلوا يخون بكالي إن أمريكا دستيات ذلوا باستفادة من جديد خفل حادف جوف عندما يخفليو كلاي بإن person مصيون نفت community يخون نفت فلالة محاورات ذلوا كولو بتصياني هون نفت فلالة نخدي يخفليو بتوسخي أبتي متأخخاب إتوت مدرخ لعلا بركتونا جبرازت أنحن نزمت وجايش يقنيلنا نبلاز رخبناين محبر دكنستيو واشنطن ديسين كبابي أنين عدو منبر ويزرو أمت أسكح حسابن بخمزي قلصا محبر دكنستيو تجراي واشنطن ديسين كبابي أن أبعدنا نزبط أجمن أبعدنا نزبط عنوتن حزبنا بزيزول حزبنا جنزب واسيو أكيون حزبنا نمرد أبز جبر زلو صعري نمحجز عبالاتنا كلن انجرائن مجبن بنائن شاهين كل نجار حزن نتزمس زلو حزبنا نتزمس زلو زواج حزبنا تانكيو نمبال مستنقدون دا جبرنا وعلنا إنا بز حزب له حزبون مسيو سلازي
ህዝብና ንምሕጋዝ ጻዕር ንገብር ኣለና ኢና ንቐጻላይ እውን ጻዕር ክንገብር ኢና ተስፋ ገብር ኩሉ ህዝቢ ተራባሪቡ ናይ ዓድና ናይ ህዝብና ንብዓት ከነንቅጾ ተስፋ ንገብር ደቂ ኣንስትዮ ድማ ኣጆኹን ኣጆና ኩላህና ብሓንሻው ኮይና ክንዕወት ኢና ንተሓጋገዝ ንህዝብና ኣብ ዘሎ በቲ ኮይኖም ንዕወት ኢና ዘለና ኩሉ ሻብ እውን ተዓወት ኢና ኩሉ ሻብ ስለዚ ንተሓጋገዝ ሞራል ንኩልነት ህዝብና ዘሎ ብቁርን ብማይን ብጥሜትን ዘብል ዘሎ ህዝብና ንሕና ድማ በዚ ኮይና ህም ንወለም ብኩሉ ነገራት ሓገዝ ንኩልንም ሞራል ንኩሎም ንዓተው ጉነይ ከምዚ እንድሕርገና ህዝብና ዓድና ንጉን ክንከይድ ንኽእል ምስ ቤተሰብና ጉን ክንራኸብ ንኽእል ዝኾነ ማንኛውም ነገር ዝኾነ nobody is going to push us down ትግራወቲና ቀደምና ጉን ትግራወቲና ሕጂ ጉን ትግራወቲና ስለዚ በሓንሻው ኮይና ዓድና ሃገርና ትግራይ ሃገር ንሕግዛ ትጽበየና እያ ዘለና ምናዳ ንሕና ኣብ ዳያስፖራ ዘለና ንሓግዝ ህዝብና ንዓና እዮም ዝጽበዩ ዘለዉ ንሳቶም ዓብይ ስራሕ ይሰርሑ ዘለዉ ንሕና ድማ ዓብይ ክንገብር ኣለና በሓንሻው ኮይና ኣብ መወዳእታ እዚ በማሕበር ልምዓት ትግራይ ኣብ በብስቴቱ ዝግበር ዘሎ ምትእኽኻብ እቶት ቀጻልነት ብዘለዎ መንገዲ ኩሉ በብዝኸኣሎን ዓዱን ህዝቡን ንምሕጋዝ ኣበርክትኡ ክቕጽል ከም ዘለዎ ተወካሊ ማሕበር ልምዓት ትግራይ ኣይተ መብራህቱ ተፈሪ ብጽኑዕ መልእኽቶም ኣመሓላሊፎም እዮም ስጋ ሓጂ ዝግበር ዘሎ ቀዳማይ መኸተ ይኹን ኣብ ካልኣይ መኸተ ቅድሚ እውን ዝነበረ ናይ ኮቪድ ናይ አንበጣ ኣነን ህዝበይ ዝነበረ ምንቅስቃሳት ትግራዋይ ደጋፊ ትግራይን ጽቡቕ ኣስተዋጽኦ ገይሩ እዩ ጽቡቕ ሓገዝ ገይሩ እዩ እና ዋላኳ ኣብ ናይ ኖቨምበር ኣከባቢ ኢዋን ድሕር ፈውጢና ናይ ታንክስ ጊቪንግ ግፍሕ ብዝበለ በብጨናፈሩ ናይ ይቕኒልና ሙሸት እንተሃለወ ቅድሚኡ ግን ስጋዕ ትሽዑ ኢዋን ወይ ድማ ግፍሕ ቢልና ስጋዕ እናቕርብ ንኩሉ ትግራዋይን ፈታዊ ትግራዋይን ንኩሉ ኢዱ ዝሓወሰ ውዚ እና ይቕኒልና ክንብልና ንፈቱ ያው ዓድና እውን ጽቡቕ ምንቅስቃሳት ይዝኒሄ ኣብ ዝቕጽል ድማ ንዓድና ኣቲና ኣብ ሓንሻው ኮይና ኣብ ሓንሻው ተሓዋዊፍና ያው ናይ ይቕኒልና ንኽብረሉ መዓልቲ ክህሉ ኢለ ተስፋ ዝገብር ስጋዕ ሽዑ ግን ክብረት ይሃበልና ይቕኒልና ኣብዝዋና ውይይት ተጽዕኖ ይነሩ እዚ ግን ካብ መጠን ላዕሊ ደስ ኢልና ብጣዕሚ ፀሓይ በሪቕና ክንብል ንኽእልና ሓንቲ እንኳ ህይወቶም ንሳኸ ከፍሉ ንበረኻ ኸይዶም እሞ እዞም ደቅና ጀጋኑ ታሪክ ሰሪሖም ክምለሱ ከለዉ ካብ መጠን ንላዕሊ ተሓጒስና ክርስትናይት ማልኢ ነይሩ ትወደይና ዓወት ኢለዮ ኣብ ትግራይና ክልተ ሰለስተ ግዜ ሲዕርናዮም ቀጻሉን ክስዕሮም ኢና ኩል ግዜ ከዓ ትግራዋይነት ናተኩልዕ ይኽነብ ናይ ቁጥሪ ልዕልነት ናይ ተኽሲ ልዕልነት ዝነበረ ጸላይ እዩ ክንድምስስ ኢልና ተበግስና ስለ ኮነን ሃዲመት ሰራይ ተዋጊኡ ስዒሩ ብጅግንነቱ በሊጹ زوم يشفشفونا هم وتادرهم حيلهم زي دمسنا حرهم زي نوص اسفل فلد مش كله إيد لما هاون هم عدل زيتون كأنهم هم وتادرهم إيد نطلع يسوون بس يحرقون إيد እሳቶም ናይ አቦኦም ይገብሩ አንሕና ከ ናይ አቦና ንገብር ስረና ይወለድና እዩ ተኣምር ሰራሕቲ እዮም ቶም ደቅና ጽቡቕ ትግራይ ክተን ዝድል
تግራይ سعيرة تግራይ تعوت تسعروا ونسكع مجرشة ናብ ካልኦት ዜናታትና ክንሰገር ኣብ ኢትዮጵያ ዝርከባ ትካላት ፋይናንስ ፋሽስቲ አብይ አሕመድ ኣብ ልዕሊ ህዝቢ ትግራይ ይፍጽሞን ዘሎ መጽናት ዓሌት ዝውዕል ፍርቂ ቢልዮን ብር ዝበጽሕ ሓገዝ ንከዋጽኡ ከም ዝተሓተቱን እቲ ዘተኣኻኸብዎ ገንዘብ ንመን ከም ዝህቡ ከም ዝተደናገሩን ተገሊጹሎም ፋሽስቲ አብይ ኣብ ትግራይ ብዝፈጸመ ወራር ቁጠባ ኢትዮጵያ ከም ዝተዳኸመን ዝተፈላልያ ትካላት ነቲ ኩናት ንምቕጻል ዝውዕል ገንዘብ ከዋጽኡና ተገደዱ ከም ዝጸንሑን ዝዝከር ኮይኑ ኣብ ኢትዮጵያ ዝርከባ ባንክታት ኩባንያታት ኢንሹራንስን ትካላት ማይክሮ ፋይናንስን ፍርቂ ቢልዮን ብር ብመልክዕ ወፈያ ንኸረክባም بمنستر سلام منستر مكلخال حجرن من محدار أديس آبان كل الأمحران كم زتحتتو أديس فورتشن غازيتا حبيرو لهم محبر بانكتات إثيوبيا 400 مليون قرشي كم زتأخخبن تجنزب جنا نمن كم زهب سلز تدناجرم منستر مكلخال حجر من محدار أديس آبان كل الأمحران دبدب كم زتحفن تزينا عمل كيتلهم ኣብዚ ሕዚ እዋን ሰራሕተኛታት ካብ መሃይኦም ውልቀት ካላት ድማ ካብ ዘላቶም ንኹይናት ዝውዕል ገንዘብ በአስገዳድ ከዋጹ ይግበር ከም ዘሎን አይነዋጽን ዝበሉ ድማ ትካላቶም እናተዓጽኦ ከም ዝርከብን ምንጭታትና ካብ አዲስ አበባ ሓቢሮም ኣለዉ خبر وزمانا ورچ زي سكلو دموع تاريخ نو دموع حبرنا زي حسس بزلولو حلواتنا دحننتنا بقل أمن قلزمنا زي يطوى بحيلي من قد نتقلقم عنا صبرو ببالحق نصبرو بعقلي أب مودعتام فاشستي أبي أحمد ناب تركي كم زجيشن من الباتون زي مجشة أب إثيوبيا نزركبو فليل أخ منجستي أمريكا زي مركبيلو يفتس مكيهلو تحبيرو لهم فليل أخ منجستي أمريكا جيفري فيلتمان أبمونغو منجست تجراين بوجل فاشستي أبيين بوليتيكا وزات زجمر اللو أجبابن من داي أديس آوا كم زأتون مس مقتلك قدماي منستر قدات وات عندب مكأمكونن كم زتراخبون فاشستي أبي جنا ناب تركي كم زمرحن غازيت أنيشن سبسيبولون فاشستي أبي أحمد أب إثيوبيا زركبو فليل أخ منجستي أمريكان زي مركابيلوم ناب تركي يجيش كيهلو زتسبسبه اتغازيت ميدياتات إثيوبيا بزعب عدد فاشستي أبي أحمد زبلو كم زيله حبيرولهم فليل أخ منجستي أمريكا جيفري فيلتمان كساب زغطل سولوس أب زوبا عدد كم زكايدون فاشستي أبي دما أب تركي كساب معز كم زسأنح كم زي تفلتن اتزينا حبيرولهم بتمساسالي أم حداري USAID سامانتا باور قدمي حيدات معالتتات ناب أديس أبا أبز متعال أوان فاشستي أبي أحمد أب أديس أبا يلخونيلو كم زي رخبن مقلاتن زذكريو بأركز خبركم تملكتنا نلومي زحزنا لكم زيناتات أو زي اللي ملخو بخالقو تمساسالت زيناتات مليسنا كنقانئنا كساب شعو سلام حلواتنا ندحننتنا نبغلتنا تقراي تسعر